ወሳይና ሰወደ ዳዊት ወሳይና ወሳይና ዘማርያም ወሳይና ሰላም ሰላም ኩራት ሓወይ ከመይ ኢኹም ከም ሰላም ዘለኽዎ ሰላም ክትህልውለይ በዓልኩም ተስፋ እየ እና እንኳዕ ፅሕና እንኳዕ ፅሕኩም ንዓመታዊ ክብሪ በዓል መድሃኒ ዓለም ኣቦናና ከምኡ ድማ እንኳዕ ፅሕና ንወሳኢና ከም ለሻመይቲ ሰንበት እንኳዕ ፅሕና ኣሕዋተይ ማዕረይ እንኳዕ ፅሕና መድሃኒ ዓለም ኣቦና ኣቦ ፍቕሪ ኣቦ ምሕረት ኣቦ ርህራሄ እንኳዕ ፅሕና ንዓመታዊ ክብሪ በዓሉ ናይ ጥንቲ ስቕለት ጎይታና መድሓኒና ኢየሱስ ክርስቶስ እንኳዕ ፅሕና እንኳዕ ፅሕኩም ብወሳኢና መሰረት ድማ ቁሩ ካብ መፅሓፍ ቅዱስ ዘንበኽዋ ካብ ብዙሕ ብውሕዱ ናይ ወሳኢና ዝብል ናብኡ ከብለኩም ኣሕዋተይ ማዕረይ ምትባዕኹም ኣይፈልየኒ ላይክ ሳብስክራይብ ናገርኩም ኣታውዑን ኣሕዋተይ ማዕረይ እሺ እምበኣር ላኡ ከብለኩም በስም ስላሴ ወሳኢና ታሪክ ብሓፂሩ ጎይታና መድሓኒና ኢየሱስ ክርስቶስ ድሕና ንምድሓን መከራ ክቕበል 5 መዓልቲ ንዝተረኽቦ ብዓብዪ ትሕትና ዝባን ኣድጊ ኮይኑ ናብ ከተማ ኢየሩሳሌም ኣተወ። ህዝቢ ኢየሩሳሌም ካብ ህፃን ክሳብ ዓብዪ ዝምባብ ኣውሊዕ ሒዙ ሆሳኢና በኣርያም ሆሳኢና በኣርያም እናበሉ ተቐበልዎ። ማቴዎስ ምዕራፍ 21 ትርጉም ቃሉ ሆሳኢና ዝብል ቃል ካብ ናይ ዕብራይስጥ ቋንቋ ዝመጸ ኮይኑ ትርጉሙ ድማ ሕዚ ኣድሕን ወይ ኦ ጎይታ ሕዚ ኣድሕነና ማለት እዩ። ኣብ ብሉይ ኪዳን ሰባት ብናይ እግዚኣብሔር ንምድሓን ዝቐረቦ ዝነበረ ጸሎት እዩ። መዝሙር 117 ብቕዲ 25 ኣብ ሓድሽ ኪዳን ግን ጥራይ ጸሎት እንተኾይኑ ኮላይ ናይ ዓመት ምስጋና ኮይኑ እዩ። ሆሳኢና በኣርያም መሰረት ትንቢት ጎይታና መድሓኒና ኢየሱስ ክርስቶስ ብናይ ኢየሩሳሌም ዝባን ኣድጊ ኮይኑ ለኣተወሉ ምክንያት ጥንቲ ብነቢያት ዝተነገረ ትንቢት ንምፍፃም እዩ። ንሱ ምዃኑ ንምግላጽ እዩ። ነቢይ ዘካርያስ እቲ ጓል ጽዮን ኣጥዕኪ ተሓጐሲ ኣቲ ጓል ኢየሩሳሌም እልል በሊ እንሆ ንጉስ ጻድቅን መድሓኒ ትሑት ኣዝማን ዓብዋል ኣድጊ ኮይኑ ናባኸ ይመጽእ ኣሎ በለ። እዚ ትንቢት እዚ ናይ ጎይታና መድሓኒና ኢየሱስ ክርስቶስ ናይ ሰላም ንጉስ ምዃኑ ንትሕትንኡ ዝርአ እዩ። ንጉሳት ምድሪ ደወግህ እንተኸዱ እንተለዉ ብፈረስ ይሰሩ ብሰላም እንተኾነ ግን ብኣድጊ ሰሪሮም ይኸዱ ነይሮም። ጎይታና ናይ ሰላም ንጉስ እየ ብምድሪ ሰላም ሒዘ መጽእ እንብል ካብ ዝባን ኣድጊ ከዓ ደው ኮይኑ ደብ ኢየሩሳሌም ከደ ንጉስ ሰላም ኢየሱስ ክርስቶስ ኮነ። ቅዱስ ዮሃንስ ኣፈወርቂ ብዛዕባ እታ ኣድጊ ዕዋል ከምዚ ይብል። እታ ኣድጊ ነቶም ብሕጊ ሙሴ ዝተኣሰሩ ነበሩ ኣይሁድ ክትምልስ ተላ ነቲ ገና ሰብ ዝተሰቐለ ወይ ኣድጊ ድማ ነቶም ኣህዛብ የመልክት። ጎይታና ካብ ዝባን ዓብዋል ኣድጊ ምድያቡ ነቶም ብኃጢአት ድር ዝነበሩ ኣህዛብ ገርሁ ውሉድን ኣማቻችኡ ናብ መንግስቱ ንምእታው እዩ። ትርጓሜ ወንጌል ማቴዎስ ቅዱስ ኤፍሮም ሶርያዊ ብዛዕባ ምስጋና እቶም ህፃውንቲ ኣብ ድርሰቱ ከምዚ በለ። እቶም ህፃውንቲ ብዘይ ፍርሒ መንፈስ ተመሲጦም ኣመስገኑ። እቶም ዓበይቲ ግን ብቕንዓት ተቃጸሉ። ብቅንዓት ተቃጸሉ። እቶም ህፃውንቲ ዝሓዝዎ ጨንፈር ኣውሊዕ
ንባዕሉ ኣመስገኑ። እቲ ሆሳዕና ዝብል ቃሎም ኣብ ምድሪ ናብ ሰማይ ዓሪጉ ነቦ እንሆ ወዲ መፂኡ ኢሉ ኣበሰሮም። ቅዱስ ቆርኔሌዎስ ዘከስርያ ጎይታየ ፍትሓዊ ልብል ምክንያት ከምዚ እዩ ይገልጾ። ጎይታየ እቲ ኣድጊ ዒዋል ኣድጊ ፍትሓዊ ንበሎ ንሰባት ካብ ናይ መእሰር ሰይጣን ካብ መእሰርቲ ሓጢኣት ንምፍታሕ ስልጣን ምሃብ ንምድሪ እዩ። ብዘይ ጎይታ ምንም ክፍትሐና ኣይክእልን። ትርጉም ወንጌል ሉቃስ። ቅዱስ ኣበሰራዊዮስ ብዛዕባ ኢየሩሳሌም ከምዚ ይብል። እታ ሓቀኛ ኢየሩሳሌም ላባኻ እያ ኦ ጎይታየ፣ ኣብ ዝባን ኣድጊ ኮይኑ ብትሕትና ናብ ልብና ክትኣቱ ይኩሕኩሕ ኣሎ። እቶም ህፃውንቲ ሆሳዕና ኢሎም ኣመስገኑ። እስካለ ካብ ልብኻ ቂምን በቀልን ኣውፂእኻ ሆሳዕና ጎይታ ሕዚ ኣድሕን በል። ምልክት ዝንባብ ናይ ኣውሊዕ ምልክት ክርስቶስ ንሞት ክስዕር ምዃኑ የበስር። ክርስቶስ ሞቱ ብሞቱ ንምድሓን ከምዝሽፈኖ ብሓድሽ ክርስቶስ ኢየሱስ ዓወትና የመልክት። ኣውሊዕ ናይ ሰላም ምልክት እዩ። ንጉስ ሰላም ምዃኑ መርሚሮም እዩ። ኣብዚ ሊቃውንቲ ኣቦታትና ኣብ ሓደ ዓብይ ቁምነገር ዘዘኻኽሩና ካብቶም ሎሚ ሰንበት ሆሳዕና ሕዚ ኣድሕን ኢሎም ዝዘመሩ ኣብታ ዓርቢ ድማ ስቀሎ ስቀሎ ኢሎም ዝተናገሩ ኣለው። እዚ ማለት ሰብ ልውጥዋጥ እዩ። ጎይታ ግን ፍቅሪ ዝልውጥ ስለዘይኮነ እዚ ኩሉ ውርደት እናፈለጠ ንዓና ንምድሓን ብትሕትና ናብ መስቀል ኣተወ። እቲ ሰባት ናይና ሞት ወሲዱ ናቲ ሂወት ንዓና ሃበና። ፍቅሪ ዝኮነ ጎይታ በሎ ኣሕዋተይ ቤተ-ክርስትያን ክትንከድ ከለና ኣውሽዕና ጥራይ ኣይኮነን ትሓዝ ንልብና ንጎይታ ንክፈቶ። ኣትም እዚ ስለቲ ቅዱስ ቃሉ እግዚአብሔር ኣምላክ ዝኸበረን ዝተመስገነ ይኹን። ኣሕዋተይ ማዕረይ ብዝወደአ ዝነጥብ ኣብ ፍቅሪ ሰማዕቲ ተኣርምለይ ምትዋዕኩም ኣይፈለየኒ። ላይክ ሳብስክራይብ እናገበርኩም ኣታውዕኑ ኣሕዋተይ ማዕረይ። ብሩኽ ኣውደ ዓመት ይክበረልና ፈጣሪ።